ሰላም ከመይ ትኾኑ ጠራሕና ኣለኹም ሕራይ ሓበሻ ኤዱኬሽን ከም ተለመድ መፂኩም ኣሎ ኣሕዋት ሎሚ ከዓ ካብቲ ናይ ቃላትና ማለት እዩ እቲ ክልተ ግዜ ሰለስተ ግዜ ብሰሙን ንሰዶ ዘለና ቃላት ኣሕዋት ብጣዕሚ ኣዝዩ ኣገዳሲ እዩ ሕፅር ዝበለ ቪድዮታት እዩ ንዕኡ ክትሪእዎ ክትዕዘብዎ ንደሊ ላይፍ ዝገብሮ ዘለኹ ምክንያት ብዙሓት ተኸታተልቲ ኣብቲ ፌስቡክ ስለ ዘለኹም እዩ ካልእ ቀዳማ ቢለ ቅድሚ ናብቲ ሎማዓንቲ ሒዘዮ ዘለኹ ቃል ምእታወይ ናይ ፅባሕ ካለንደር ቨሪ ኢምፖርታንት ፅባሕ እንድሕር ፅባሕን ብዙሕ ዓይነት ናይ ሪፖርት ኣለና ኣሕዋት ማለት ረቡዕ ብዛዕባ ሲፒኣይ ኢንፍሌሽን ማለት ክህልወና እዩ ከምኡውን ፅባሕ ከዓ ብዛዕባ ፒፒኣይ ኢንፍሌሽን እዚ ክልቲኡ ፀብፃብ ክህልወና ኣገዳሲ ብዛዕባ እቲ ናይ ኢንፍሌሽን ናህና ማለት እዩ ብምቕፃል እዚኣ ሸር ክገብረልኩም ብምቕፃል all right my friend ኣሕዋት እቶም ኣብዚ ዓውዲ ትምህርቲ ንሕና ሓበሻ ኤዱኬሽን ንህቦ ተመዝጊብኩም ዘለኹም ፕሊዝ ተመዝጊብኩም ኣለኹም ብዙሓት ሰባት ግን ኣይመፃኹምን ሶፋር ኦልሬዲ ክላሳትና ዳርጋ ብዙሕ ከይድናን ሓሊፍናን ኢና ዘለና ስለዚ ድሓር ኣብ መንጎ ኣይኮነኩም እንድሕር ዘይጥዕመኩም ኮይኑ ኣይጥዕመናኒ እንተልኩምና ፅቡቅ ሽግር ዝበሃል ኣይኮነ ማለት እዩ ስለዚ እቲ ተመዝጊብኩሞ ዘለኹም ክላሳት ረጅስተር ጌርኩም ክሳብ ዘለኹም ክላስኩም ጀምሩ ዝሓለፈ ሰሙንና ጀሚርና ኦልሬዲ 3 ክላስ ወዲእና ኣለና እቲ ትምህርቲ ንኣብነት ባጀት ምምሕደራ ገንዘብ ዝብል ኣዝዩ ደስ ዝብል ዲስከሽን ነይሩና ትማሊ እውን እዚ ተወዲኡ ኣሎ ኦልሬዲ ብዛዕባ እዚ ዳን ካብ ሕጂ ዝመፅእ ዓርቢ እቲ ክላስና 3 መዓልቲ እዩ ቀዳምን ዓርብን ሙሉእ መግለፂ ኣለና ሰንበት ከዓ ዲስከሽን እዩ ዘለና እዚ ንክልተ ሰዓት ሰንበት እቲ ንገብሮ ዲስከሽን በቃ ሕቶታት ምፍጣር እዩ ተመክሮኻ ምልውዋጥ እዩ ካብቲ ዝተምሃርናዮ ዓርብን ቀዳምን ሽዑ ሳመሪ ጌርና ብሕቶ መልክዕ ነቕርቦ ኣብኡ ኩሉ ከዓ ካሳተፍ ከም ዝበሃል የለን ስም እንዳፀዋዕካ እዩ ምክንያቱ ማዕረ ክንደይ ተረዲእኩሞ ወይ ከዓ ተረዲእና ክኸይድ ኣለዎ ንዝብል ሕቶ ክሳብ ዝኾነ ኣዝና ኢና ንፀቕጠሉ ብዝያዳ እቲ ናይ ሰንበት ዘሎ ዲስከሽን ናይ 2 ሰዓት ሙሉእ ሕቶን መልስን ኢና ንምልስ ኢድካ ሓፍ ዘበለ ጥራይ ኣይኮነን ወላ ኢዱ ሓፍ ዘየበለ እውን ተረዲእና ክወፅእ ኣለዎ ኪኑ ግን ዓርብን ቀዳምን እዩ ትምህርቲ ን2 ሰዓት ምናልባት ዓርቢ ክጥዕመካ እንተዘይክእል ኮይኑ ቀዳም ክትሳተፍ ትኽእል ኢኻ ቀዳም ክጥዕመካ ዘይክእል እንድሕር ኮይኑ ከዓ ዓርቢ እታ ሌክቸር ሓንቲ እያ ዓርቢ ንህባን ቀዳም ንህባን ትምህርቲ ሓደ ዓይነት እያ ሓደ ዓይነት ፓወርፖይንት እያ እንታይ ደኣ እታ ሰንበት ግን ንሳታ ተማሃርናያ ዲስካስ ንገብራ ማለት ሓሳብ ንለዋወጠላ ስለዚ ሶፋር ብዛዕባ ምሕደራ ገንዘብ 2 ክላስ ከድና ኢና ምናልባት ሓሙስ ኣላህና ትርገም ሕጂ እውን እቶም ተመዝጊብኩም ዘይኣተኹም ዘለኹም ምፁና ኪንኡ ግን ካብ ዓርቢ ብዛዕባ ስታክ ማርኬት ኢና ክንጅምር ስታክ ንውሕ ዝበለ ክላሳት ክህልወና እየን ብውሕድ ናይ ኣትሊስት ናይ ወርሕን ፈረቓን ኣከባቢ ናይ 5 ክላስ ክህልወና እዩ ከምኡ ሪል ስቴት ድሕሪኡ ንግዲ ምግዛእ ወይ ከዓ ቢዝነስ ምውናን ክህልወና እዩ ድሕሪኡ ከዓ መድሕን ናይ ህይወት መድሕን ኢንሹራንስ ከዓ ክህልወና እዩ ብዝያዳ 5 ዓይነት ክላስ እዩ እዚ ክላስ እዚ ኣብዚ ቀዳማይ እግሪ ኣብ ሓደ ኢና ጠቃሊልና ዘለና ኣብ ሓደ ኮርስ ግን እቲ መሃራና 3 መዓልቲ ብሰሙን ኣሕዋት ዓርቢ ቀዳም ሰንበት ስለዚ ብዝያዳ ሰንበት ዲስካስ ኢና ንገብሮ ሓሳብ ክትለዋወጥ ተመክሮ ክትለዋወጥ እዚኣ ክትሳተፉ እቶም ተሳተፍኩም ማለት እዩ ምናልባት ሓደሽቲ ተሓትና ኣለኹም እቲ መዝገባና ሕጂ ነዞም ዘለዉ ኢና ንምህር ዘለና ኣብ ቀፃሊ ካልኣይ ፕሮግራም ከደምፆ ኢና ሽዑ ተዳለውና እቲ ግዜ ኩሉ ሻዕ ካብ 1 ሰዓት 1 ፒኤም ማውንቴን ታይም ወይ ከዓ 9 ፒኤም ከዓ በርሊን ታይም ጀርመን ማለት እዩ 1 ፒኤም ማውንቴን ታይም ወይ ከዓ 9 ፒኤም ማንዴይ ዝብል ዘሎ እዚ ጌጋ ይድሓን ለይዎ 9 ፒኤም ኢን በርሊን ወይ ከዓ ብጀርመን ማለት እዩ ክደግማ ሰዓት 1 ብናይ ማውንቴን 1 ፒኤም ወይ ከዓ ሰዓት 9 ፒኤም ከዓ ብበርሊን እቲ ሰዓት ኩሉ ሻዕ ይቕየረን እዩ ዓርቢ ቀዳም ሰንበት ግሩም ኦራይት ናብቲ ቀንዲ ክላስና ክንኣቱ ሕጂ that's out of the way ማለት እዩ ኦኬ ግዜ ወስደ ሃልና ተኾነ ይቕረታ ሓበሬታ ክነሕልፋ ስለ ዘለና ትኽክል እዩ ትሪእዎ ትህልውኹም ከብቲ
ابزي نهله رابعي قالينا بصحنا زلنا اتا ربعيت انت احوات تا قربتا كافر ويكا غير بلنا لان جروس بروفيت يو ذا بزنس تكاتلو ويكا بزنس تدلي وين بزنس لكم بزعبا ازي اينا زلنا كبزنس قالات يوصنا انتاي جروس بروفيت حفشاو مخسب انتاي سو زيات بلالا اوكي سو انتاي جروس بروفيت نزبل بتقلد بلا جروس بروفيت زبحال حد حنت كامباني زلا كامباني تعبتن اس ولا سيمبل كون ولا تاكس زور ولا اوفر زور كامبانيا ولا ال ال سي انتيتي ايتهابان هتكا كامبانيا ወይ ውን ዳቀምቃሚ ሃለወካ ወይ ከዓ እንዳ ፀጉሪ ሽጥ እንዳ ክዳውንቲ ሃለወካ ዓብይ ግሮሰሪ ይኹን ዓብይ 711 ይኹን ወላ ሊከር ስቶር ይኹን ጋዝ ስቴሽን ይኹን ኮታ ኩሉ እዚ ካምፓኒ ሶ ባዕልኻ ሰሪሕካ ሰርቭ ትገብር ሰርቭ ላይክ ሰርቪስ ወይ ከዓ ግድስ ማለት እዩ ሶ እዚኣ ኤኒ ካምፓኒ ይፅዋዕ ማለት እዩ ولا اوبر ولا تاكسي اذا كامباني زيا ناتا تروخ بمخسب ينالنا تجروس بروفيت اتمخسب كابي افتر قدمي ديداكت مسغبرنا مسغدلنا انتاي ات كوست اسوسيت مسو مالت كوست اوف جود سول زيا تماهرنا نرنا اب نمبر 3 سلازي تا كامباني 500 شح سريح كان بلا شيت كان بلا سو نزي 500 شح نخشيت كندي واغا خفيل كالو زي cost of goods sold يحوات نات نسخة جزا خرايز خفل كالو نات نسخة نا إلكتريكس خفل كالو نات نا سراحتنيا خفل كالو كان ننزلنا نزح حموش سميتي خون نبرت نخشيتي نتو نبرت زد لخيا كل ساعة انتاينا زيارة ايوا زيان لكم software رايت نزي انا خس راح زدالو جنزبي نزي cost of goods sold بهال ازي نزي انا خس راح so زيا cost of goods sold نبزي ازاتوي مسغدلنا له خابزي نعمنت لسيزي 400 شح كون يخلي بزح نبرت اذا حسب زلو سلازي تا موداتات مز 100 شح تترفقا ازياتا gross profit تبهال gross يا حزوا زي gross profit تبهال دلا هلا لنا net profit تبهال له دحراب قصال نمارو زي اغن gross profit يا حفشاو محسب انتي ترح يقوللا نايتي cost of goods sold واغا نتي نبرت نخسرح ولو تنبرت تصعينو نابتا بوتا نخمص ناي ترانسبورت ون so make sure yes الله بحلت اوكي طبعا so gross profit سمالو بخال مصوع خصوع تخلها حدا sales profit كا خصوع تخلها كلاي gross income كا خصوع تخلها ስለዚህ እታ ግሮስ ፕሮፊት ትብል ቃልሲ በዚ ሰለስተ እዚ ክጽዋዕ ትኽእላ ሓፈሻዊ መኽሰብ ከዓ በትግርኛ ማለት ይሕዋት ገሊኩም ትግርኛ ትብል ነው ብዙሓት ኣለኹም yes ገሊ እዚ በቃ እስናን ኢምፖርታንት በትግርኛ ክትፈልጦ ማለት ኣይኮነን so እሲ በዚ በትግርኛ ሓፈሻዊ መኽሰብ ግን ትሰራርሑ በእንግሊሽ ሰተኣብ ዝኾነ ማለት እዩ so እዚኣ ሴልስ ፕሮፊት ተባሂላ ትጽዋዕ ወይ ከዓ ግሮስ ኢንካም ተባሂላ ትጽዋዕ ወይ ከዓ ግሮስ ፕሮፊት ተባሂላ ሰለስቲኡ መፀውዒ ናይዚ ሓደ እዩ ማለት እዩ اوكي نحلفع ابي ترخبو اموداتا نايزي فيديو رايوكم ابي كم نرخبو خريكم اب انكم ستيتمنت كابتن سلسته عينت فاينانشال ستيتمنت اب سلسته خفل رايت انكم ستيتمنت بالانس شيت ان كاش فلو زين سلسله لنا اتم اكاونت نمهركم فولتو تخولو سو ازيا نبلا زلنا جروس بروفيت ابي تركب ابتا انكم ستيتمنت اوكي so كم يجركا calculate تجبرو gross profit احوات كم يجرنا انا calculate نجبرو كم يجرنا انا تي نرابحه وكأنا قارلو ولا تي مالتي كم يجرنا عنده خبا هراي subtract تقادل تي cost of goods sold تازبلنا كابت revenue خانت اينا لنا الشياط مالتي ازيكا revenue بحال الشياط مالتي زيها ابتا قصر خلت فيديو زرعنا يعني احوات اب قصر خلت خلاص زرعنا بستيبات خيزلا تا درجه استباركمنا بالدرجات خيزلا سلازي ريفينيو رينا مجمرا بيزنس رينا قداماي كلاسنا دعرو ريفينيو اتت رينا كاب ريفينيو كوست اوف جود سولد رينا واغاتات نبرت رينا دن هجها جروس بروفيت رينا سو ريفينيو شيات حفشاو شيات نايتا كامباني ويكا حفشاو زرخبكايو زغودلو كوست اوف جود سولد واغاتات نايت نبرت is equal to gross profit so this is ወይ ከዓ እንታ ክትብላ ትኽእልኻ revenue እንታይ ኢልካ ክትፅውዖ ትኽእልኻ net sales ኢልካ ክትፅውዖ ትኽእልኻ
net sales ክትብሎ ትኽእልኻ minus cost of goods sold ብሓፂሮት ቃላት ከምዚ ጌርካ ክትፅሕፎ ትኽእልኻ COGS ማለት እዩ is equal to gross profit እዚ ብኩሉ ኣጠቃሊሉ ዝኸይድ እቶም ቢዝነስ ዘለኩም ክትፈልጥዎ ኣለኩም ናይ ግድን እዚ most important ኣቕሓ ምፂኻ ንኽሽየጥ ኣብ ዕዳጋ ሲ 5 ቅርሺ ሂብካ ገዚእካ እያ ኣብታ ስቶርካ ምስ መፀት almost 7 ቅርሺ 99 ክሸጣ ኢኻ ስለዚ ብዛዕባ 5 ቅርሺ ኢና ንዛረብ ዘለና cost of goods sold ማለት እዩ እንድሕር ካብታ 799 ዝጎድሎ 5 ከዓ ለሰይ 3 ቅርሺ እያ ዝብላ ዘላ እታ 3 ቅርሺ ከዓ እንታይ እታ ግሮስ ፕሮፊት ማለት እዩ እዚኣ ታቕሓ ሶፍት ኣለሃካ እዛ ሶፍት እዚኣ ካብቶም ካምፓኒ ሰሪሖም ነዚኣ ብ3 ቅርሺ ምፂኻ እያ ኢኻ ኦኬ ንሳ ኮስት ኦፍ ጉድ ሶልድ እዚኣ ማለት እዩ ሶ እዚኣ ኻ ኔት ተሸይጣኻ ሰበናይ ንበላ 8 ቅርሺ ተሸይጣ እዚኣ ኻ እዚኣ ኣላ 8 ማለት እዩ ስለዚ መሰጉደል ናይ 8 ዝጎደሉ 3 ኢዝ ኢኳል ቱ ክንደይ ክመፅእ ማለት እዩ አንተ በተጋገየ ብ3 ዘሎ 8 ቅርሺ ሸጥካ ኦ 5 እናልና እዚኣ anyway ድሓን 3 ቅርሺ ክንበላ ኢዝ ኢኳል ቱ 5 ስለዚ ንዓትካ ፕሮፊትካ ب5 ቅርሺ ከምኡ ዝበሃል የለን እንዲ እዚ ልዕሊ 6% ክትከስብ ኣይትኽእልና ሚኒመም ኣትሊስት እዚ 5 ቅርሺ ክኸውን ኣለዎ ኢን ጀነራል ላይክ ዩ ኖ ን ቢዝነስ ዌይስ ሶ 8 ዝጎደሉ 5 ዝኮን ብ3 ማለት ክኸውን ኣለዎ ናት 3 ስለዚ ነዚኣ ኣነ ክገዝኣ ካብቲ ካምፓኒ 5 ቅርሺ ገዚኣ ኣነ ክሸጣ ከለኹ ከዓ ንካስተመር ወይ ከዓ ኮንሱም ክትከውን ከላ ናብ ካስተመር ከዓ ክሸጣ ከለኹ ናብ ዕዳጋ ከዓ ሰብ ክትጥቀመላ ከዓ 8 ቅርሺ ሸይጠያ ስለዚ ሽያጠይ ኔት ሴል ይበሃል ወይ ከዓ ረቬን ይበሃል ዋጋና ዓይ ኮስት ዝገበረኒ ንክገዛእኻ ኮስት ኦፍ ጉድ ሶልድ ይበሃል 8 ዝጎደሉ 5 ክንደይ ይኸውን 3 እቲ 3 እንታይ ግሮስ ፕሮፊት ተባሂሉ ይፅዋዕ ኣዘ እዛ ኣይተም እዚኣ ፅባሕ ንግሆ እንድሕር ወሲኻ ገዚእካ 6 ቅርሺ እንድሕር ወሲኻ ሽያጥካ ሜቢ ናብ 9 ቅርሽን 50 ክኸይድ ማለት እዩ ናይ ግድንኻ እንዳወሰካ ኣለኹ ትከይድ ሶ ናይ ግድንኻ ሓናኡ ቀሲልና ኣብቲ ዲቴይል ክንከዶ ኢና ድሕር ቅርሺ ሙሉእ ወሲኻ ኣብዚ ንስኻ ኻ እንታይ ክትከይድ ኢኻ ናብቲ ከስተመር ሲ ንስኻስ ብ5 ትግዛእ ነበረት ብ6 ቅርሺ እንድሕር ክትግዛእ ኮይና ኮስት ኦፍ ጉድ ሶልድ ኮይና ንስኻ ኻ ናይታ ቅርሺ ዝገዛእካላስ ቅርሽን ፈርዓን ጌርካ ናብቲ ካስተመር ተመሓላልፋ እታ ቅርሺ ዋጋ ንስኻ ዝገዛእካላ ትሐውል ለኻ እታ 50 ሳንቲም ከዓ መክሰብካ ማለት እዩ ነታ እታ መክሰብካ ንብላ ዘለናኻ እታ ግሮስ ፕሮፊት እያ ኦኬ ቀዳማይ ክላስና ኣሕዋት ቁፅሪ 1 ቢዝነስ ርኢና ኢና ብዛዕባ ቢዝነስ ተማሂርና ኣብዚ ማለት እዩ ብስነ ስርዓት ራእይዎን እነዚአን ኣሕዋት ክላስ 1 ክላስ 2 ክላስ 3 ማለት እዩ ቢዝነስ ርኢና ኢና ኢንካም ካልኣይ ሬቬኑ ርኢና ኢና ንኣብነት ኣብነት ሒዝናያ ንኸይድ ዘለና ሬቬኑ ሕጂ እንታይ እዩ 500,000 ሸይጣ ሓንቲ ንእሽተይ ድኳን ማለት እዩ እንደገና ሳልሳይ ክላስ ኮስት ኦፍ ጉድ ሶልድ ዋጋ ናይቲ ንብረት ርኢና ኢና ከምዚ ኣብነት ሶፍት ማለት እዩ እዚ ኩሉ ምስ ኣጉደልካ 200,000 ግሮስ ፕሮፊት ይበሃል ኢልና ኢልናዮ ስሙ ኣስማቱ ተፈላለየ ክንፅውዖ ንኽእል ኢና ኢልና እንታይ ሴልስ ፕሮፊት ክትብሎ ትኽእል ኢኻ ግሮስ ኢንካም ክትብሎ ትኽእል ኢኻ ግሮስ ፕሮፊት ክትብሎ ትኽእል ኢኻ ሶ this is simple term ማለት ኣብዚ መፅእ ክላስና መበል 5 ኦፐሬቲንግ ኤክስፐንሲቭ ከነምፅእ ኢና እንታይ ኢና ከነጉድል ካብዚ ኦፐሬቲንግ ኤክስፐንሲቭ ካብዛ 200 ኸ እንታይ ኢና ከነጉድል ከዓ ኣብዚ ሊስት ኣለውና ማለት እዩ ስለዚ ንሕና መጨረሻ እዚ ኮነ ናብ ጅባና ዝኣቱ ገና ስትል ካብዚ ከዓ ወፃእ ኣለና እቶም ቢዝነስ ዘይብልኩም 500,000 ሽያጥ ገይራስ 200,000 መክሰብ ገይረ ኢልኩም ከዓ ተኣሽሙ ካይትኾ ገና ከዓ ወፃኢታትና ኣሎ ገዛ ክራይ በል ጉልበት በል ናይ ሰራሕተኛ በል ናይ ገለበል ከዓ እንደገና ከነጓደልና ኩሉ ናይ ማይ ናይ ትራሽ ከዓ ኣብዚ ኣምፂና ከዓ ከነጓድለ ሽዑ መወዳእታ እንታ ክርኢና ኔት ፕሮፊት ክንብልና ሽዑ ሶ 5 ክላስና ኦፐሬቲንግ ኤክስፐንሲቭ ሜቢ ኣብዚ 2 መዓልቲ 3 መዓልቲ ንዳልዋ ንኽእልና ኦኬ ጀነራል ኢንካም ስቴትመንት ይርከብ ኢልና ኢና ከምዚ ልክዕ ኣብነት ነለኩም ቶታል ሬቬኑ ናይዛ ካምፓኒ እዚኣ ንኣብነት ነለኩም 5,257 ኢነ ቢልዮን እዩ ባይ ዘ ወይ ላይክ ኢነ ቢልዮን እዩ ካልእ ኣይኮነን ናይ 2021 ከምዚ ኮስት ኦፍ ጉድ ሶልድ እዚ ይጎድል ካብኡ ከምዚ ምስ ጎደለ እዚኣታ ግሮስ ፕሮፊት ከዓ እዚኣ ንረክብ ዘለና ኣብቲ ኢንካም ስቴትመንት እንድሕር ከድና እዚኦም ኩሎም ብርግያ ንህለኩም እዚኦም ኣብ ዝኾነ ፋይናንሻል ናይ ሓንቲ ካምፓኒ ንሪኦም ሕጂ ንኣብነት ክምፃልኩም እየ ሶ this is most important ክንፈልጦ ብዛዕባ ቢዝነስ ሓስብ እንድሕር ኮይና ብዛዕባ እንዳ ፀጉሪ ክነውፅእ ንኽእል ኮይና ብዛዕባ እንዳ ፀጉሪ እንድሕር ኣለና ኮይኑ እንታይ ነእቱ እንታይ ነጉድለሉ እንታይ ኢና ሽዑ ኣት ኤንድ ኦፍ ናብ ታክሲ ክላይም ንገብሮ እዛ ገንዘብ እዚኣ ናብ ታክሲ ትኸይድ ቀረፅ ብዛዕባ እዚኣ ጥራሕ ንኸፍል ኣሕዋት ራእይዎ
كابزيا نت إنكم سرقمنا إزي أنا بنهنا 1040 خيرا ناب نفسنا ناب بعلنا خيرا بزعبا زي أطرحنا قرأت نخفل قالوا كله بزي ديداكت غير كأخذ مز ناي كله نداقول الشيء تابع له مالتي so yeah نابتي simple ناي أنتي أبزي أقول نقبرنا نشتي أتوم تاكسي سوري أتوم ستاك أنالايز تقبرو ክትፈልጡ ትኽእሉኹም ንኣብነት ኣብ www እንድሕር ያሆ ፋይናንስ ከድና ማለት እዩ ያሆ ፋይናንስ እንድሕር ከድና ከመይ ጌርካ ሓንቲ ካምፓኒ ቅንዕቲ ድያ ብቕዕቲ ድያ ብቕዕትን ኢልካ ኩሉ ነገራት ርኢ ወይ እውን ተብል ለሰይ ተስላ ወይ ኢኻ ተስላ ትፈቱ ጥራሕ ኢኹም ትብሉ ኦኬ የስ ደን ሽዑ ፋይናንሻል ኣናላይስ ኣብዚ ኣንህልኩም ራይዎ ክሊክ ዲስ مسؤول تأثير very important okay أرجع لكم ثلاثة income statement balance sheet cash flow سلزي بزعبا income statement إن أنزل بدلنا إحنا حات أب income statement أزلك عليه let's say أب almost زي within a billion coin 9677 is revenue جرا cost of revenue cost جبرنا ويك cost of revenue بلوت خلها cost of cost جبرت خلها مال 7 cost جرنا gross profit تقبره خارج 10 شوات زي ام بيلانس مالتي هوان so look this ابزي عليك so analyzing قبره حلنا زي عملت simple زي operating expense كيدنا كالك نقصلنا ندقصلنا كيدنا زي عبيت كامبان راح تكون بتا ولا بسمول كامبانون بتا نشتي كامبانون كمتا زرعكما لك الساعة تخيل لك إذا سيت أبزي أخذ رسوة تقول لهم إزيا نسخة جروسكا دكانكا خندي سريحة so كندي نبرت ناي نبرت واقع أخفيلوكا سلزي زيلو سلزي جي خابز خا جزا خراي كاز خفله ناي سرحتنيا تخفله ناي كال تخفله ناي كله تخفله خا أبزي خطا قد لها شو مجرشة ناتكا net income زمتأكا كندي amount that's the most important نسا نابيت خيب ناب 1040 ناب personal ناتكي K1 كيرا نابتي 1040 finance ناب taxi file كتقبرات خير مالتي نعاها قرأت تخفل له that is all my friend and thank you so much يا الساعة نوحي بالله صباح ريبورتات كلنا إحوات حد نقرأت لنا جزياو مالتي that's all thanks so much let's keep in touch all right bye bye